بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه، وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ሰላምን ራህዋን ጥዕናን ክህልወኩም ኢንሻኣላህ እናተመነኹ፣ ሓድሽ ኣርእስቲ፣ ሓድሽ ክታብ እንጅምረሉ ኢንሻኣላህ ክኸውን እዩ። እዚ ክታብ እዚ ብዕንዋን الفقه الميسر في ضوء الكتاب والسنة፣ ብዛዕባ ፍቅሂ እንመሃረሉ እዩ ኢንሻኣላህ። እዚ ክታብ እዚ ካብቲ ቁርኣንን ካብ ሓዲስ ሰሒሕን ዝተመርኮሰ ኮይኑ፣ ካብ ብዙሕ ዑለማ ዝተወሰደ ክኸውን እዩ። እንደገና ከምዚ ንሪኦ ዘለና ኣርእስቱ ኣልሙየሰር፣ ፍቅህ ኣልሙየሰር፣ ንውሕ ዝበለ ዘይኮነሲ ብሕፅር ዝበለ ወብቕልል ዝበለ እንሪአሉ ክታብ፣ እንመሃረሉ ክታብ እዩ ኢንሻኣላህ። ስለዚ ፍቅህ እንታይ ማለት እዩ ክንርኢ ኢና ኢንሻኣላህ። መጀመርያ ፍቅህ እንታይ ማለት እዩ? ፍቅህ ማለት ኣብ ቋንቋን ኣብ ከዛሊክ እስጢላሕን፣ ቋንቋ ክንሪኦ እንከለና፣ ብቋንቋ ፍቅህ እንታይ ማለት እዩ እንተ ደኣ ርኢና፣ እዚ ኣልፈህም ወይ ከዓ ርድኢት፣ ንርድኦ ወይ ከዓ ምርዳእ፣ ተረዲእካ ዶ ይበሃል። ወይ ኣደ ንወዳ ክትልእኾ እንተ ደኣ ደልያ፣ ከምዝን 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 ምስ በለቶ፣ ዳሕራይ ትሓቶ፣ ተረዲእካ ዶ ዝበልኩኻ ትብሎ። ድሕር ደኣ ንፉዕ ቆልዓ ኮይኑ፣ ወማ ኣደይ ተረዲእኪ ይብላ። ስለዚ ፍቅሄዮ ኣለኹ ወይ ከዓ ተረዲኤዮ ኣለኹን ማለት እዩ። ስለዚ ኣብ ቁርኣን ከዓ ኣላህ ስብሓን ወተዓላ ነዚ ኣመልኪቱ ወይ ከዓ ምርዳእ ምዃኑ ፍቅህ ክገልጽ እንከሎ ኣብ ቁርኣን፣ ኣብቲ ኣላህ ስብሓን ወተዓላ ዝኸለቆም ኩሎም ተስቢሕ ተሕሚድ ይገብሩ እዮም፣ ግን ንዓና ኣይርድኣናን ወይ ኣይንፈልጥን ወይ ክንበጽሖ ስለ ዘይንኽእል እምበር፣ وإن من شيء إلا يسبح بحمده ولكن لا تفقهون تسبيحهم። ኣላህ ስብሓን ወተዓላ لا تفقهون፣ ግን ኣይትርድእዎን ወይ ከዓ ኣይበጻሕኩሞን። ስለዚ ብኣንጻሩ እንታይ ማለት እዩ? ፍቅህ ማለት ምፍሃም ወይ ከዓ ምርዳእ ማለት እዩ። እዚ ቋንቋ እዩ። እስጢላሕን ከ? እስጢላሕ ክንበሃል ከለና፣ ኢንሻኣላህ ኣብዚ ክታብ ሕጂ ኩሉ ግዜ ቋንቋ ሰላት ብቋንቋ እንታይ ማለት እዩ? እንደገና እስጢላሕ ከ እንታይ ማለት እዩ? ከዛሊክ ስያም ብቋንቋ እንታይ ማለት እዩ? እስጢላሕ ከ እንታይ ማለት እዩ? ዘካት ብቋንቋ እንታይ ማለት እዩ? እስጢላሕ ከ እንታይ ማለት እዩ? ስለዚ ኩሉ ግዜ ከምዚ ክንበዝሕ ኢና ኣብዚ ክታብ እዚ እንዳበልና ኢና ንኸይድ። ስለዚ ቋንቋ ከም ንፈልጦ ቋንቋ እዩ። ብቋንቋ ዓረብኛ ዝተደለዮ እንታይ ማለት እዩ? ቋንቋ ክንብል እንከለና ሉቃ ማለት እዩ። እስጢላሕ ክበሃል ከሎ ግን ኣብ ሸርዕ እንታይ እዩ ተደልዩ ዘሎ? ብዛዕባ ፍቅህ ማለት እንታይ ማለት እዩ? ስለዚ ብዛዕባ ፍቅህ ኣብ ሸሪዓ ክንሪኦ እንተ ደኣ ኮይንና፣ እንታይ ኢሎም ተዓሪፍ ይገብርዎ ዑለማ? العلم بالأحكام። العلم بالأحكام። ኣሕካም እቲ ኣላህ ስብሓን ወተዓላ ዝኣዘዞ፣ ፈራኢድ ዝገበሮ፣ ኣብ ተግባር ነውዕሎም ነገራት። ኤግዛምፕል፣ ምሳሌ፣ ሰላት። ብዛዕባ ሰላት ክትመሃር ዕልም ልፍቅህ ይበሃል። ብዛዕባ ስያም፣ ብዛዕባ ዘካት፣ ብዛዕባ ሙዓመላት፣ ብዛዕባ ትጃራ፣ ብዛዕባ ዓቕዲ ናይ መርዓ፣ ብዛዕባ ኡሰር፣ ብዛዕባ ቤተሰባዊ ህይወት ኣብ ገዛ፣ እዚ ኩሉ ዝሓዘ እዩ ማለት እዩ ፍቅህ። እዚ ፍቅህ እዚ ክትመሃሮ ከለኻ እንታይ ማለት እዩ? ኣብ ውሽጡ ዝሓዘ እዩ ማለት እዩ። ስለዚ እዚ ካበይ ወፂና ኢና ንመሃሮ ወይ ከዓ እንታይ እዩ እቲ ናትና መስደር? ማለሽ፣ እንታይ እዩ መስደር ናትና ወይ ከዓ ምንጪ ካበይ ኢና? ሓደ ሰብሲ ስገድ ክትብሎ እንተ ደኣ ኮንካ፣ ካበይ ኢኻ? ኣልዕል ኣቢልካ ዲኻ ስገድ ክትብሎ? ወይ ጹም ክትብሎ እንከለኻ፣ እቲ መስደር ናትና ወይ ከዓ ምንጪ፣ ሶርስ ካበይ እዩ እንተ ደኣ ኢልና፣ ኣርባዕተ እንታይ ኣለውና? መስደር ወይ ከዓ ምንጪ ወይ ከዓ እንወስደሎም ቦታ ካበይ እዩ? ወይ ከዓ መርጃዕ ናትና ወይ ከዓ ተመሊስና ርኢና ቼክ ጌርና ናትና ሪፈረንስ ወይ ከዓ ብድሕሪት ወይ ከዓ ምንጭ ንወስዶም ነገራት ኣርባዕተ እዮም። ሓደ ቁርኣን እዩ። ቁርኣን፣ ካብ ቁርኣን ንወስድ። ካልኣይ ሓዲስ ሰሒሕ፣ ነቢ ዓለይሂ ሰላቱ ወሰላም ሓዲስ ሰሒሕ፣ ሓዲስ ሰሒሕ ክበሃል እንከሎ ዝበልዎ ኣሎ፣ ቀውልያ ተባሂሉ ኣብ ሓዲስ ኣብ ሱና ይጽዋዕ። ከዛሊክ ፊዕልያ ነቢ ዓለይሂ ሰላቱ ወሰላም ዝገበርዎ፣ ከዛሊክ ኢቕራር ነቢ ዓለይሂ ሰላቱ ወሰላም፣ ሰሓባ ክገብርዎ ሪኦሞም ሱቕ ዝበልዎ፣ እዚ ኸዓ ፓርት ናይ ሱና እዩ። እዚ ኸዓ ፓርት ናይ ሱና እዩ። እዚ ሰለስተ ዓይነት ኣብ ሱና ተኣኪቡ፣ እዚ ኸዓ መስደር ናትና እዩ። እዚ ኸዓ ምንጪ ናትና እዩ። ካብዚ ንወስድ። ስለዚ እቲ ፍቅህ እቲ ንመሃሮ መጀመርያ መስደር ናትና ቁርኣን ክኸውን እንከሎ፣ ካልኣይ ከ እንታይ እዩ? ሓዲስ ሰሒሕ። ሑጃ ኣይኮነን ሓዲስ ደዒፍ። ስለዚ ሓዲስ ሰሒሕ፣ ሓዲስ ሰሒሕ እንታይ እዩ? ካብኡ ኢና ንወስድ መስደር ናትና። ሳልሳይ ኢጅማዕ እዩ። ኢጅማዕ ኣብ ግዜ ረሱል ሰለላሁ ዐለይሂ ወሰለም ኢጅማዕ ክህሉ ኣይክእልን እዩ። ሊኣኑ ኣላህ ስብሓነሁ ወተዓላ ብዋሒ ነቢ ዓለይሂ ሰላቱ ወሰላም ካብቲ ዝበልዎም ሙሸሪዖም ኢጅማዕ ኣየድልይን እዩ። ንምንታይ? ቁርኣን እዩ። ነቢ ዓለይሂ ሰላቱ ወሰላም ካብቲ ዝበልናዮ ግበሩ ክብሉ እዮም፣ ባዕሎም ዝገብርዎ እዮም፣ ሰሓባ ክገብርዎ ጽቡቕ፣ እንታይ ዝገበርዎ እዮም፣ ኣፕሩቭ ዝገበሩሎም እዮም። ስለዚ ኣብ ግዜኦም ኢጅማዕ የለን። ኢጅማዕ መዓስ ይመጽእ? ኣብቲ ኢጅቲሃድ ድሕሪ ረሱል ሰለላሁ ዐለይሂ ወሰለም፣ ሰሓባ ማለት እዮም። እቲኦም ሰሓባ ኣብ ሓደ ነገር ዝተሰማምዕሉ ማለት እዩ ኢጅማዕ። ወከዛሊክ ድሕሪኦም ከዓኒ እቲኦም ዑለማ፣ እቲኦም ሙጅተሂዲን፣ እቲኦም ኣለዉ ዝበሃሉ፣ እሳቶም ኣብ ሓደ መስኣላ እንታይ ዝገበርዎ? ዝተሰማምዕሉ፣ ዝተሰማምዕሉ ኢጅማዕ ይበሃል። እዚ ኸዓ ሓደ ካብቲ ፓርት ናይ ሶርስ ወይ ከዓ እቲ መስደር ናይ ተሽሪዕ ኣልኢጅማዕ ተባሂሉ ይጽዋዕ ማለት እዩ። ኢጅማዕ ማለት ብድሕሪ ረሱል ሰለላሁ ዐለይሂ ወሰለም ሓደ ነገር መጽዩ፣ እቲኦም ሙጅተሂዲን፣ እቲኦም ዑለማ ካብ ሰሓባ ጀሚርካ ታብዒን፣ ታብዕ ታብዒን፣ ኣኢማ ኣብ ዝተሰማምዕሉ ብኡ እንታይ ክንገብር? ብኡ ካብኡ ክንወስድ ንኽእል ኢና፣ እንተ ደኣ ኣብ ቁርኣንን ኣብ ሱናን ዘየለ ማለት እዩ። ኣስሉ ኣብ ቁርኣንን ኣብ ሱናን ንዕኡ ተመርኪሶም እዮም እንታይ ዝገብሩ? ኣብ ስምምዕ ዝበጽሑ ማለት እዩ። ስለዚ ኣብዚ ጅማዕ እዚ ኸዓ ነቢ ዓለይሂ ሰላቱ ወሰላም እንታይ እዮም ኢሎም? ላ ተጅተማዕ ኡመቲ ዓላ ዳላል። እዚ እቲኦም ፉቅሃ ኣብ ግጉይ ዝኾነ መንገዲ እንታይ ኣይሰማምዑን እዮም ኢሎም እዮም ነቢ ዓለይሂ ሰላቱ ወሰላም። ስለዚ ሓደ ካብቲ መስደር ወይ ከዓ ሓደ ካብቲ ምንጪ ናይ ፊቅህ ንወስዶ እንታይ? ኢጅማዕ እዩ። ራብዓይ ከዓ ቅያስ እዩ። ቅያስ ከዓ ቅያስ ሰሒሕ፣ ምምስሳል፣ ምምስሳል። እዚ ከዓ ቅያስ ሰሒሕ ተባሂሉ እንሻኣላህ ምስ ኤግዛምፕሉ ምስ ምሳሌታቱ እንሻኣላህ ክንሪኦ ኢና። እዚ ከዓ ነቢ ዓለይሂ ሰላቱ ወሰላም ከም ሓደ ኤግዛምፕል እንተ ደኣ ክንህብ ኮይና፣ ቅያስ ነቢ ዓለይሂ ሰላቱ ወሰላም ሓደ፣ እንታይ ኢሎም? ሓደ ሰብሲ ምስ ሰበይቲ እንተ ደኣ ኣላቶ፣ ምስ ሰበይቱ እንተ ደኣ ደቂሱሲ ሰደቃ ኣለዎ ኢሎም። ሰደቃ ኣለዎ ኢሎም። ሰሓባ እንታይ ኢሎሞም? ያ ረሱላላህ፣ እቲ ስምዒቱን እንዳርወየ እንከሎ ከመይ ገይሩ እንታይ ይገብር? ኣጅር ይህልዎ። ኣብ ሕማቕ ነይሩ እንተትኸይድ ከኒ፣ ሕጂ የመሳስልዎ ኣለዉ፣ ኦፖዚት ማለት እዩ። ኣብ ሕማቕ ነይሩ እቲ ስምዒት ብሓላል ስለ ዝኾነ ኣጅሪ ረኺቡ። ኣብ ሕማቕ ነይሩ እንተዝኸውን ከኒ እንታይ ምኾነ ነይሩ ኢሎም? ውዝር፣ ያኒ ዚና ምኾነ ነይሩ ማለት እዩ። ሕጂ ምምስሳል ኣብዚ። ከዛሊክ እቲ ሻብ መጺኡ ነቢ ዓለይሂ ሰላቱ ወሰላም እንታይ ኢሎም? ፍቐዱለይ ያ ረሱላላህ፣ እንታይ ክገብር? ኣብ ዚና ክኸይድ። ረሱል ሰለላሁ ዐለይሂ ወሰለም ሰሓባ ሰንቢዶም። ረሱል ሰለላሁ ዐለይሂ ወሰለም ግን እንታይ እዮም ነይሮም? ረሒም እዮም ነይሮም። ያኒ ዝበለጹ ናይ መምህር፣ ያኒ ናይ መማህራን መምህር እዮም ነይሮም ነቢ ዓለይሂ ሰላቱ ወሰላም። እንታይ ኢሎም? ኣተርዳ ሊኡሚክ? እዚ ትብሎ ዘለኻሲ፣ ምስ ጓል ክድቅስ ትብል ዘለኻሲ፣ ምስ ኣዴኻ ዶ ትደልዮ? እንታይ ኢሉ? ላ፣ ከመይ ገይረ? ምስ ሓፍትኻ ኸ? ላ። ሕጂ እንታይ እዩ ረሱል ሰለላሁ ዐለይሂ ወሰለም የመሳስሉ ኣለዉ። እሞ እዚኣ እቲኣ ጓል ትደልያ ዘለኻ እኮ እንታይ ኣለዋ? ኣቦ ኣለዋ፣ ሓዊ ኣለዋ ኢላ ኣኺሪ። ስለዚ ቅያስ ሰሒሕ እንተ ደኣ ኮይኑ እዚ እውን ሓደ ካብቲ እንታይ እዩ? ሓደ ካብቲ መስደር ናይ እንወስደሉ እንታይ እዩ? ፍቅሂ እዩ ማለት እዩ። ፍቅህ ክበሃል ከሎ ዒባዳት ዝሓዘ እዩ። ከመይ ጌርና ንሰግድ፣ ከመይ ጌርና ንጸውም፣ ከመይ ጌርና ሓጅ ንገብር፣ ወከዛሊክ፣ ሙዓመላት ዝሓዘ እዩ። ከም ዕቁድ፣ እንታይ ዝበሃል፣ ዶማንዳ ምጽሓፍ ወይ ከዓ ስምምዕ ወይ ውዕል፣ እዚታት ሕጂ እዚ ኩሉ እዚ ኣብ ፍቅህ እዩ። ወተሰሩፋት ወዕቁባት ወከዛሊክ፣ መቕጻዕትታት፣ ወጀናያት፣ እዚ ከዓ ያኒ ፍርዲ ሓደ ሰብ እንተ ደኣ ጌጋ ገይሩ ወይ ከዓ ወንጀል ፈጺሙ ከመይ ገይሩ ይፍረድ፣ መን ይፈርዶ፣ ከመይ ገይሮም ይፈርድዎ፣ እዚ ኩሉ ዝሓዘ ትምህርቲ እንታይ እዩ? እዚ ፍቅህ እዚ ኣብዚ ንመሃሮ ዘለና ፍቅህ ተባሂሉ ኣብ ውሽጡ ንመሃሮ ኢና ማለት እዩ። ከዛሊክ ናይ ቤተሰባዊ ጉዳይ ካብ ዓቕዲ ጀሚርካ ብዛዕባ ማህር ድዩ፣ ብዛዕባ ናታ ነፈቃ፣ ፍትሕ፣ ዒዳ፣ ውላድ፣ ወከዛሊክ፣ ውርሻ፣ እዚ ብምሉኡ ከዓኒ ኣብ ፍቅሂ ማለት እዩ። ኣብ ፍቅሂ ኢና ንመሃሮ ማለት እዩ። ኣብ ፍቅህ ንመሃሮ። ወከዛሊክ ሙዓመላት ልማልያ፣ ከዛሊክ፣ ምስ ሪባ ከመይ ጌርካ ዲል ትገብር፣ ፍቀድ ድዩ ኣይፍቀድን ድዩ፣ ኣየናይ እዩ ሓላል፣ ኣየናይ እዩ ሓራም፣ ከመይ ጌርና ንግዲ ንገብር፣ ንቕሽሽ ዲና ኣብ ንግድና፣ ዋላ እታ ዘላ ኣቕሓ ብዘላታ፣ እዚ ኩሉ ፍቅህ እዩ። ኣብ ፍቅህ ኢና ንመሃሮ ማለት እዩ። ወከዛሊክ፣ ኣሕካም ኣልጂናእያ፣ እዚ ከዓ ከምኡ፣ ወንጀል ዝፈጸመ ሰብ ከመይ ገይሩ ይቕጻዕ፣ መን ይቐጽዖ? ሓደ ሰብ፣ ያኒ፣ ስቕ ኢልካ ኣይኮንካ፣ ሓደ ዚና ገይሩ መጺኻ ክትጅልዶ ወይ ከዓ እንድሕር ሓደ ሰብ ቀቲሉ መጺኻ ክትቀትሎ፣ ላ። እዚ እንድሕር ኮይኑ ፈውዳ ክኸውን እዩ። እንታይ ደኣ እስላማዊ መንግስቲ ዝኾነ፣ እቲ መንግስቲ እቲ ቤት ፍርዲ ዘለዎ፣ እስላማዊ ቤት ፍርዲ፣ እቲኦም ፈራዶ ቁዳት ይበሃሉ። ብኡ መሰረት በቲ ዝተውሃቦም ምስክር፣ ናይ ዓይኒ ምስክር፣ እቲ ዝተገበረ ወንጀል፣ ብኡ መሰረት ብሕጊ ናይ ቁርኣንን ሱናን ተሞርኪሱ፣ በዚ ኸዓ እንመሃረሉ ትምህርቲ ኣብ ፍቅሂ ክኸውን ማለት እዩ። እንተ ደኣ ፈረድቲ ከመይ ገይሮም ይፈርዱ፣ እንታይ እንታይ ክህልዎም ኣለዎም፣ እቲ ዝተወሰደ ወንጀል ወይ ዝተገበረ ወንጀል ከመይ ገይሮም እዮም ኣፕሩቭ ዝገብርዎ፣ ብዘይ ዙልም በየናይ እዩ እቲ ዊትነስ ዘቕርብዎ ኢላ ኣኺርሂ። እዚ ኸዓ ብዛዕባ ፍርዲ ኸዓ ትመሃረሉ ኸዓ ፍቅሂ ማለት እዩ። ኪድ ላዕሊ ብጻሕ ከመይ ጌርካ መንግስት፣ ያኒ፣ ራን ትገብር፣ ኣብ መንግስቲ ከመይ ጌርካ ነቲኦም ሲቲዝን ናትካ፣ ነቲኦም ሃገራውያን ከመይ ጌርካ ናቶም ሓቂ ትህቦም፣ ከመይ ጌርካ ከይዘለምካ፣ ነቲ ዝደኸመ እንዳሓገዝካ፣ ነቲ ሃብታም ካብኡ፣ ነቲ ዝደኸመ ብምሉኡ እዚ ስያሳ፣ ዘለካ ዓላቃ ምስ ጎረባብትኻ ከመይ ክኸውን ከም ዘለዎ፣ እዚ ኩሉ ዝመሃሩ ከዓ ፍቅህ እዩ። እስልምና እዚ ሕጂ፣ እዚ ፍቅህ እዚ ዑለማ ክዛረቡ እንከለዉ ثሉስ ናይ ዲን እዩ። ዲን ብምሉእ ክንረኣይ ከሎ ዑለማ ክዛረቡ እንከለዉ እንታይ ይብሉ? ዋን ተርድ ናቱ ዓቂዳ እዩ። ዓቂዳ ኣላህ ስብሓን ወተዓላ ብዛዕባ እምነት ማለት እዩ። ኣላህ ስብሓን ወተዓላ ተውሒድ ናቱ ክንገብር ከም ዘለና፣ ካብ ሽርክ ክንርሕቅ ከም ዘለና፣ ካብ ኩፍሪ ክንርሕቅ ከም ዘለና፣ ንዕኡ ክንፈቱ ከም ዘለና፣ ንዕኡ ክንግዛእ ከም ዘለና፣ ልብናን ውሽጥናን ብደገ ዝግብኦ ጎይታ ፈጣሪ ዝኾነ፣ እዚ ብምሉኡ ዕልሚ ልዓቂዳ ክንኣምኖ ዝግብኣና ኣብ ልብናን እቲ ኣካላትናን እቲ መልሓስናን፣ እዚ ብምሉኡ ዕልሚ ልዓቂዳ፣ እዚ ኩሉ እዚ ዋን ተርድ እዩ። እቲ ሓደ ስልሲት እዩ ማለት እዩ። እቲ ካልኣይ ከዓኒ ዋን ተርድ ናቱ ከዓ እንታይ እዩ? ፍቅህ እዩ። እዚ ክንገልጾ ዝጸናሕና ብዛዕባ ዒባዳት፣ ከመይ ጌርና ንሰግድ፣ ኣየናይ ማይ እዩ ጽሩይ፣ ኣየናይ ኣይኮነን፣ ከመይ ጌርና ንጸውም፣ ከመይ ጌርና ሓጅ ንገብር፣ ከመይ ጌርና፣ መርዓ ከመይ ገይሩ ይከናወን፣ እንታይ እንታይ የድልዮ፣ መህር እንታይ እዩ፣ ከዛሊክ ኪድ፣ ያኒ ቢዝነስ ከመይ ጌርካ ትገብር፣ ከመይ ጌርካ ኮንትራት ትጽሕፍ፣ ከመይ ጌርካ ውዑል ትገብር፣ ኪድ ከመይ ገይሩ ሓደ ሰብ እንተ ደኣ ወንጀል ገይሩ ከመይ ገይሩ ይቕጻዕ፣ እንታይ እዩ መቕጻዕቲ ናቱ፣ እስላማዊ ቤት ፍርዲ ክህሉ ኣለዎ ከም ዝበልክዎ። ዳሕራይ ስጋብ ደረጃ ናይ መንግስቲ ከመይ ጌርካ መንግስቲ ራን ከም ትገብር፣ ስጋብ ኣብዚ ዝበጽሕ ብምሉኡ እዚ ዝሓዘ፣ ያኒ ትምህርቲ ኣካል ናይ እስልምና ፍቅህ እዩ፣ ፍቅህ እዩ ማለት እዩ። ነዓም። እቲ ሳልሳይ ከዓ ዝበልክዎ እንታይ እዩ? እቲ ሳልሳይ ከዓኒ፣ ኣልኣኽላቅ ወልስሉክ፣ እቲ ኣብ መንጎና፣ ኣብ መንጎ ረብን ከመይ ኣኽላቅ ክህልወና፣ ጠባይና፣ ከዛሊክ ምስ ሙጅተማዓትና፣ ከም ምስ ሰብና፣ ነዚ ዝምልከት ከዓኒ እቲ ሱሉስ ናይ ዲን እዩ ማለት እዩ። ስለዚ ዲን ዓቂዳ ኣሎ፣ ናይ ዒባዳ ፍቅህ ኣሎ፣ ከዛሊክ እቲ ሙዓመላ ወልኣኽላቅ፣ እቲ ኣኽላቅ ወስሉክ ዝብሉ ዑለማ ማለት እዩ። ስለዚ እዚ ፍቅህ እዚ ከምቲ መጀመርያ ዝበልክዎ ከመይ ጌርና ንርዳእ፣ እዚ ቋንቋ ክኸውን ከሎ፣ ግን እቲ ምርዳእ ጥራሕ ኣይኮነን፣ በል ሞር ዳን ዳት፣ እቲ ፈቂህ ዝበሃል ተረዲእዎ ጥራሕ ኣይኮነን። ፈቂህ ማለት ብዝያዳ ኣረዳድኣ እንተ ደኣ ክንወስዶ ኮይና፣ እንታይ እዩ? ዲፕሊ ኣንደርስታንዲንግ ዝገበሩ ኣብቲ ፍቅህ ወይ ከዓ፣ ዓሚቕ ዝኾነ ያኒ ዝተረድኦ። ካብቲ ቁርኣን ሲ መሚ የውፅኣሉ፣ እስትንባጥ ይገብረሉ። ካብቲ ሓዲስ ክትቀርኦ እንከለኻ ንዓኻ ዘይረኣየካ፣ ንሱ ግን እቲ ፈቂህ ግን ኣላህ ስብሓን ወተዓላ ወይ ሂባ ይህቦ፣ ወይ ከስረቱ ተጠሉዕ፣ ወይ ከዓ ብዙሕ መፅሓፍቲ ብምንባብ፣ ወይ ከዓ፣ ካብቲኦም መጀመርያ ቀርን ዝረኣይዎም ሰሓባ፣ እቲኦም ኣፍቃህ ናስ፣ ታብዒን፣ ታብዕ ታብዒን፣ እቲኦም ኣኢማ፣ በቲ ዘለዎም ቋንቋ ቀረባ ዝኾኑ፣ በቲ ግዜ ዘይምርሓቅ ካብኡ፣ ወከዛሊክ ከም ዝበልክዎ ብምሉኡ እዚ ወተፈጥሮ ኣላህ ስብሓን ወተዓላ ንገሊኦም ስማርት ይገብሮም። ስለዚ እቲ ምርዳእ፣ ምርዳእ ጥራሕ ኣይኮነትን። ሓዳ ምርዳእ ኢልና ወሲድናያ፣ ሙምኪን ኣነ ይርድኣኒ፣ ንስኻ ይርድኣካ፣ ካልእ ይርድኦ። ኣብኣ ኖ፣ ዕሙቕ ዝበለ ኣረዳድኣ። እዚኣ እቲኣ ፈቂህ ክበሃል እንከሎ ወይ ከዓ ፊቅህ ክብል ከሎ ዓሚቕ ኣረዳድኣ፣ ዕሙቕ ዝበለ ኣረዳድኣ ብኡ ይገልጽዎ ዑለማ፣ ብኡ ይገልጽዎ ዑለማ። ثمرة علم الفقه፣ እንታይ እዩ እቲ ፍቅህ እንተ ደኣ ተማሂርናሲ፣ እቲ ተመራ ናቱ እንታይ እዩ? እቲ ናቱ ውጽኢት እንታይ እዩ? እቲ ናቱ ፍሩት እንታይ እዩ? معرفة الفقه والعمل به تثمر صلاح المكلف። እንተ ደኣ ፈሊጥና ከመይ ጌርና ንረቢ ስብሓን ወተዓላ ንግዛእ፣ ከመይ ገይረ ሰላተይ ይሰግድ፣ ከመይ ገይረ ትኽክል ዝኾነ ሰላተይ ኣብ መንጎይን ኣብ መንጎ ረብንን እንተ ደኣ ዘለኒ ዓላቓ እንተ ደኣ ፈሊጠ፣ ናተይ ሓቂ እንተ ደኣ ፈሊጠ፣ ኣብ መንጎይን ኣብ መንጎ ኣሕዋተይ ዘሎ እንተ ደኣ ፈሊጠ፣ ኣብ መንጎይን ኣብ መንጎ ረዋብትን ዘሎ ሓቂ እንተ ደኣ ፈሊጠ፣ ኣብ መስጊደይ ዘለዉ ሕቁቕ እንተ ደኣ ፈሊጠ፣ እዚ እንታይ ይኸውን ኣለኹ? ኣነ ይጥዒ ኣለኹ ማለት እዩ። እዚ ሰላሕ፣ እዚ ብፍልጠት ማለት እዩ። እዚ ኩሉ ግዜ ፍልጠት ንብሎ ንሱ እዩ። فاعلم أنه لا إله إلا الله واستغفر لذنبك። መጀመርያ ፍልጠት። ኢማም ኣልቡኻሪ ረሒመሁላህ በወበ ባብ ቃል العلم قبل القول والعمل። መጀመርያ ፍልጠት። ሓደ ሰብ كما كان يقول الإمام الراشد عمر بن عبد العزيز رحمه الله፣ ሓደ ሰብሲ ብዘይ ፍልጠት እንተ ደኣ ዳዕዋ ዝገብር እንተ ደኣ ኮይኑ፣ ወይ ንሰባት እዚ ግበሩ፣ እዚ ኣይትግበሩ ዝብል እንተ ደኣ ኮይኑ፣ ካብ ጥቕሙ ጉድኣቱ ይበዝሕ። ካብ ጥቕሙ ጉድኣቱ እዩ ዝበዝሕ። ንምንታይ? ከይፈለጥካ ንነብስኻ ንኻልእ ከተፍልጥ ኣይትኽእልን ኢኻ። ስለዚ መጀመርያ ነብስና ክንፈልጥ ኣለና ማለት እዩ። ነብስና ክንፈልጥ ኣለና ብትኽክል ዝኾነ ኣረዳድኣ፣ ከምቲኦም ዝተረድእዎ ናይ ሰሓባ፣ ታብዒን፣ ታብዕ ታብዒን ተረዲእና። ስለዚ ኣብዚ ምስ ኣበልና ንሕና ንጥዒ፣ እንተ ደኣ ጽቡቕ ኣረዳድኣ ጌርና ተማሂርና እዚ ፊቅሂ እዚ፣ ኣነ ይጥዒ፣ ኣነ ተጥዕየ ገዛይ ይጥዒ፣ ጎረባብተይ ንጥዒ፣ ከዛሊክ እቲ ዕልሚ ከምኡ እንዳበለ ሓታ ሙጅተማዕ ኩሉ እንታይ እቲ መንገዲ ትኽክል ዝኾነ መንገዲ ንኸዶ ማለት እዩ። ነዓም። وصارت نتيجة في الدنيا السعادة፣ ኣብ ኣዱንያ ጽቡቕ ዝኾነ ህይወት ትሕልፍ ማለት እዩ። ዲን እንተ ደኣ ፈሊጥካ፣ ፍቅሂ ረቢ ስብሓን ወተዓላ እንተ ደኣ ፍቂህካ፣ من يرد الله به خيرا يفقهه في الدين ከም ዝበልዎ ነቢ ዓለይሂ ሰላቱ ወሰላም፣ እንታይ ትደሊ ኣብዚ ዱንያ እዚ? ያኒ ሰዓዳ፣ ያኒ ሰዒድ ዝኾነ፣ ሕጉስ ዝኾነ ህይወት ትሕልፍ፣ ደስ ዝብል ህይወት ትሕልፍ ማለት እዩ። وفي الآخرة رضوان الله وجنته፣ ኣብ የውም ኣልቅያማ ኸዓ ኣላህ ስብሓን ወተዓላ ናቱ ሓጎስ፣ ናቱ ጀና ቀሪብዎ ዘሎ። እንተ ደኣ ኣላህ ስብሓን ወተዓላ ብኣኻ ተሓጒሱ፣ በቲ ሓደ ባርያ ናቱ እንተ ደኣ ዘይተቆጥዖ፣ ኣብቲ ራሕማ ናቱ እዩ እንታይ ደእትዎ። ስለዚ እቲ ሓደ ፍልጠት ናይ ፍቅህ እዚ የውርሰና ማለት እዩ። فضل الفقه في الدين والحث على طلب والتحصيل። እስልምና ኣብ ፍቅህ ክንመሃር፣ እቲ ፍቅህ እዚ እንታይ ኢልና ነርና? እቲ ኣላህ ስብሓን ወተዓላ ተክሊፍ ዝገበረልና ወይ ከዓ ክንገብሮ ዝኣዘዘና ብዛዕባኡ ዕሙቕ ዝበለ ፍልጠት ክህልወና ክንመሃር። ካበይ? ካብ ቁርኣን፣ ሓዲስ ሰሒሕ፣ ሱነ ሰሒሕ፣ ወልኢጅማዕ፣ ከዛሊክ ቅያስ። ስለዚ እዚ ፍቅህ እዚ ከዓኒ እንታይ እዩ? ኣላህ ስብሓን ወተዓላ ብጣዕሚ የተባብዓና ወይ ከዓ ግበሩ፣ ዓቢ ነገር እዩ ኢሉሲ ኣላህ ስብሓን ወተዓላ እንታይ ይእዝዘና? يقول الله عز وجل في سورة التوبة: وما كان المؤمنون لينفروا كافة فلولا نفر من كل فرقة منهم طائفة ليتفقهوا። ሓታ ጂሃድ ተባሂሉሲ ኩሎም ኣይኺዱ፣ ኩሉ ሰብ ጂሃድ ኣይኺድ፣ ገለ ካብኣቶም ይትረፉ። እንታይ ክገብሩ እዮም ግን? ኮፍ ክብሉ፣ ኢንጆይ ክገብሩ? ላ፣ ሊየተፈቀሁ፣ ክዕለሙ። ሱብሓነላህ። ጂሃድ ወጂሃድ እቲ ዓብዪ ደረጃ ዘለዎ፣ ኣላህ ስብሓን ወተዓላ ዝፈትዎ፣ እቲ ከሊመቱላህ፣ ልተኩነ ከሊመቱላህ ሂየል ዑልያ ዝወፅሉ፣ ካብኡ ከማንሲ ብምልኦም ኣይትኺዱ። እንታይ ግበሩ? ገለ ካብኦም ግሩፕ ይትረፍ። ንምንታይ? ብዑለማ፣ እሳቶም ወረሰተል ኣንብያ። እቶም ዑለማ ኩሉ ግዜ እቲ ዲን ብምንታይ ዝሕፈዝ? እሶም እዮም። ነቢ ዓለይሂ ሰላቱ ወሰላም እንታይ እዮም ኢሎም? ኣንብያ ለም ዩሪሱ ዲናረን ወላ ዲርሃመን ወኢነማ ወሪሱል ዒልም። እቲኦም ዑለማ ካብቲኦም ኣንብያ ዝወርስዎ ነገር እንተ ደኣ ኣሎ ኮይኑ እንታይ እዩ? ዕልሚ እዩ፣ ፊቅሂ እዩ እቲ ዕልሚ እዚ። ስለዚ እቲ ጂሃድ ከማን ትኽክል ጂሃድ ክኸውን ዝመርሕዎ፣ ዝቕልስዎ፣ እቲ ዝከፋፈል ብትኽክል ዝከፋፍልዎ፣ እቲ ክኸይድ ዝግብኦ ዝነግርዎ፣ እቲ ክተርፍ ዝግብኦ፣ እቲ ኣብ ክንደይ ወርሒ ክምለስ ከም ዘለዎ፣ እዚ ኩሉ ሕጊ ዝፈልጥ መን እዩ? ዑለማ እዮም። እቲኦም ፍቅሂ ዘለዎም እዮም፣ እቲኦም ፉቀሃ እዮም። ስለዚ ኣላህ ስብሓን ወተዓላ ኩሎም ጂሃድ ኣይኺዱ፣ ገለ ካብኣቶም እንታይ ይኹኑ? ገለ ካብኣቶም ይትረፉ እሞ እንታይ ክገብሩ? ليتفقهوا في الدين ولينذروا قومهم إذا رجعوا إليهم لعلهم يحذرون። ክነግርዎም እዚ ጽቡቕ እዩ፣ እዚ ሕማቕ እዩ፣ ተጠንቀቑ፣ እዚ እንተ ጌርኩም። ንምንታይ? እቲ ፍቅህ እቲ ዕልሚ እዩ፣ ዕልሚ ኑር እዩ። እቲ ዕልሚ እንተ ደኣ ኣሎ ኮይኑ ኩሉ ግዜ እቲ ትገብሮ ኣላህ ስብሓን ወተዓላ ዝኣዘዞ ከምቲ ዝደልዮ፣ ከምቲ ኣላህ ስብሓን ወተዓላ ትገብሮ ኣለኻ ማለት እዩ። እሱ እዩ ከዓ እቲ ዝድለይ ማለት እዩ። እሱ እዩ እቲ ዝድለይ ማለት እዩ። وقوله صلى الله عليه وسلم: من يرد الله به خيرا يفقهه في الدين። ረቢ ኸይር ዝደለየሉ ሰብ ኣላህ ስብሓን ወተዓላ እንታይ ዕሙቕ ዝበለ ኣረዳድኣ ናይ ዲን ይውፍቖ። ሱብሓነላህ። እንተ ደኣ ኮፍ ኢልካ ትመሃር ኣለኻ፣ ኣብ ትምህርቲ መጺኻ ናይ ዲን፣ ዩቱብ ከፊትካ ናይ ዲን ክትሰምዕ፣ ፌስቡክ ከፊትካ ናይ ዲን ክትሰምዕ፣ ክትመሃር፣ ሸሪጥ ከፊትካ ናይ ዲን ክትሰምዕ፣ መስጊድ ዎክ ጌርካ ኬድካ ኣብ ትሕቲ ዓለም ኮንካ ክትዕለም፣ መኪና ጌርካ ኬድካ ኣብቲ መስጊድ ክትዕለም። እዚ ፍለጥ፣ ኣላህ ስብሓን ወተዓላ ኸይር ደሊልካ እዩ። ኸይር ሰዓዳ ዱንያ፣ ወከዛሊክ ኣብቲ የውም ኣልቅያማ ከዓ በቲ ዝሰራሕካዮ፣ በቲ ተመሃርካዮ ኣብ ተግባር ጌርካ ኣላህ ስብሓን ወተዓላ እንታይ፣ من سلك طريقا يلتمس فيه علما سهل الله له طريقا إلى الجنة። መንገዲ ናይ ጀና እዩ። እንድሕር ደኣ ዕልሚ፣ እቲ ዕልሚ እንታይ ይገብረልካ? የሕፅረልካ እቲ መንገዲ፣ እቲ መንገዲ የብርሃልካ፣ እቲ መንገዲ ናይ ጀና ማለት እዩ፣ ከምዚ ነቢ ዓለይሂ ሰላቱ ወሰላም ዝበልዎ። ስለዚ እቲ ዕልሚ ዝደልየሉ ሰብ ኣላህ ስብሓን ወተዓላ እንታይ እዩ? ኸይር ዝደልየሉ እዩ ማለት እዩ። فالفقه في الدين منزلة في الإسلام عظيمة። ስለዚ እቲ ፍቅህ ኣብቲ ናይ እስልምና ቦታ ዘለዎ ዓቢ እዩ። እዚ ጀሚርናዮ ዘለና ትምህርቲ ዓቢ ነገር እዩ፣ ክትመሃር ዓቢ ነገር እዩ ማለት እዩ። وما عليه من حقوق وواجبات، نعم، ودرجته في الثواب كبير፣ ኣጅሪ ከዓ ዓቢ እዩ። لأن المسلم إذا تفقه في أمور دينه፣ እንተ ደኣ ፈሊጡ፣ እንተ ደኣ ኣንደርስታንዲንግ ገይሩ፣ እንተ ደኣ ጽቡቕ ርድኢት ገይሩ ኣብ ዲኑ፣ እንታይ ይኸውን? وعرف ما له፣ ንዓኡ ዝግብኦ እንታይ እዩ? እንታይ ክገብር ኣለዎ? ኣነሲ ክሰግድ ከለኹ ከመይ ገይረ እየ ዝሰግድ? ከመይ ገይረ እየ ዝሸይጥ? ከመይ ገይረ እየ ከይሓሰኹ? ከመይ ገይረ እየ ጎረቤተይ ሙዓመላ ዝገብር? ከመይ ገይረ እየ ምስ ኣሕዋተይ? ከመይ ገይረ እየ ዝሰግድ? ከመይ ገይረ እየ ውዱእ ዝገብር? እዚ እንተ ደኣ ፈሊጥካ፣ وما عليه من حقوق، ما له وما عليه፣ እንደገና እሱ ዝገብሮ ወንዕኡ ካብኡ ዝድለይ ከዓ፣ ኣነ እንተ ደኣ ንሰባት እቲ ናቶም ሓቂ ሂበዮም፣ ኣነ ከዓ ካባይ ዝድለይ ከዓ እንተ ደኣ ገይረ፣ እንታይ እዩ? ኣላህ ስብሓን ወተዓላ حقوق وواجبات يعبد ربه على علم وبصيرة። እዚ ከዓ እቲ ዝድለይ ማለት እዩ። ኣላህ ስብሓን ወተዓላ በቲ ዝደልዮ፣ በቲ ዝኣዘዞ፣ በቲ ረሱል ሰለላሁ ዐለይሂ ወሰለም ዝደለይዎ፣ በቲ ረሱል ሰለላሁ ዐለይሂ ወሰለም ዝኣዘዝዎ ብኡ ትኸይድ ኣለኻ ማለት እዩ። ስለዚ ብበሲራ፣ ብትኽክል መንገዲ፣ ብዕልሚ፣ ብኑር፣ ብብርሃን ዒባዳ ትገብር ኣለኻ ማለት እዩ። ووفق للخير والسعادة في الدنيا والآخرة። ኣላህ ስብሓን ወተዓላ ከዓኒ እንታይ ይገብር? ይውፍቆ። ነዚ ኣብ ዲን ዝተምሃረ ፍቅህ እዚ፣ ሕጂ ካብቲ ጀሚርናዮ ዘለና እዚ ክታብ እዚ፣ እዚ ፍቅህ እዚ እንታይ ኢልና? ርድኢት፣ ርድኢት ቋንቋ ክኸውን ከሎ፣ ኣብ ሸሪዓ መጺና ግን እቲ ኣላህ ስብሓን ወተዓላ ዝኣዘዘና ክንገብሮ ዘለና፣ ከም ስያም ይኹን፣ ከም ሓጅ ይኹን፣ ከም ሰላት ይኹን፣ ብዛዕባኡ ክንመሃር። ከዛሊክ ኣብኡ ጥራሕ ተሓጺሩ ዝተርፍ ኣይኮነን። በል ከመይ ጌርና ኣብ ቤተሰባዊ ጉዳይ ከመይ ጌርና ንፈልጥ፣ ከመይ ጌርና ዓቕዲ ንገብር፣ ከመይ ጌርና ቢዝነስ ንገብር፣ ከመይ ጌርና ካብ ሓታ እቲ ወንጀል ዝፈጸመ ሰብ ከመይ ገይሩ ይቕጻዕ፣ ንዕኡ ኸ መን እዩ ዝቐጽዖ ብዛዕባኡ፣ ሓታ ኪድ ጅሃድ ፊ ሰቢልላህ፣ ከዛሊክ እቲ መንግስቲ ከመይ ጌርካ ራን ትገብሮ፣ እዚ ብምሉእ እዚ ዝሓዘ ትምህርቲ እዩ። እንሻኣላህ እዚ ናይ መጀመርያ መእተዊ ናይ ሎም መዓልቲ። እንሻኣላህ ብዝቕጽል ባብ ኣጠሃራ ኢልና ክንጅምር ኢና። ስጋብ ሽዑ፣ ኣሰላሙ ዓለይኩም ወረሕመቱላሂ ወበረካቱ።